ቀጥል ብይ ሃሎ አንተ ተንበርከ የጁንታ ልጅ ስታየው ልጅ መሰለህ ጁንታይ ጁንታ ልጅ አባቷንም ተጣፍቶ ከዚህ በኋላ ያንቺን ማጥንት ግሬው አንድ ሰዓት ሳይቀር አንድ ሰዓት ሳይቀር መጨረስ ነው። ጁንታ የሚባለው አንድ ሰው አንድቀ አንድቀ አታታይዚ ዋይ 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 ደቀይ ዋይ ዋይ ደቀይ አታማ ሀጥ ምቃንለኝ ደቀይ ወይ አነ ወይ አነ አነ ወይ አነ ኤዶ አትመርየት ሐምዝሪ አጨለ እዱ አትበሬ ሳውንት ወለ መረ አዶ እዱ አታመየሩሎ አትበሬ ደቀይ ሐማ ሀጥሙ ይቃንዝለን ደቀይ አይ ደቀይ አታ ለምን ታመቀራይ ሄይ አትዘን ሐሙዳ ጨለ ደቀይ ሄይ ደቀይ ማሃቱን ተታያ ብለን ተራኝ ወዛዘን ያይ አታላየ ልሆዶ ጻውን ትቆል መናሴ ዶክተር ሁምኳዳ ይታዘ ፈደቀ ወይ ማትመሪ አመጣኒ ማይር ገብሮ መድሃኔ አለ ድዝረይ ለአወርሃኒ ድዝረይ ዳጽናኻኒ ዘውቲ ብደይ ቀባር ተቅሪየኒ ደይ ዳጽናኻኒ መድሃኔ አለም ታበድደዩ ዘዩ ሒፉ ህዝብ ትግራይ ዘዩ ሒፉ ህዝብ ትግራይ እዝዩ አህልፉ ህዝብ ትግራይ እዝዩ አትመሬት ናማ እንደያዚ ግበና አታ መድሃኔ ዓለም ታገብረ እስካብ ዘውት ዳዓቆርካኒ ህዝብ ኩሪ ደጸናሁ ደቀ አለደቀ ዩ አህልፉ ህዝብ ትግራይ
እዝዩ ህዝብ ትግራይ እዝዩ ህዝብ ትግራይ እዝዩ ህዝብ ትግራይ አቱን ቆልዕ ትመናሰ ንዑስ ንዓማ ዝወድ معلخ لملمو
ሰሪዩ ወመፀ ኣትሰይቲ ታኾይንኺ ብዝፀውለኺ ዘይሰምዕ ታኮይንኺ ምስሩ ታይሰዱሉ ክድኖ ካብ መረባ ክሓልፉስ ገና ድየድየ መንገዲ ፅርግያ ክስማዕ ድምፅኺ ሕደግዶ ሕደግዶ የህበን ኣብ ኪዶ እምኒ ቁርጥም ኣቡሉ ኣትዮ ውሽጢ ኸይዶ እሽኺ ማዓንታ ኸይደ ሸጣብ ከመይ ዝ ማለት እዩ ሕደግ ትበሃል ለኽስ መን ካብ መን ምዃን ደይፍለየሉ ምድሪ ኮይ ድንህና እዩ መን ይጥዒ መን እዩ ሕሙም ኳ ይትፈለ ሕደጊ ትግራዋይ ሳይሓቁይ ውሽጢ ነገሩ ቁርጥም እናበለ ዳጠሞዩ ለዳ ክኣለ ዳፀምኦለ ላዝ ማዩ የኸየኒ ላበለ ይኮነ ድዩ ሃመዩ ሕደጊ ድ ሃመ ከይደ ስምዐኒ ኣይ እሱ ዝጠፉ እንደብልኻኒ ድዓየ ድፀወዮ ካድሳኣኒ ኩዳ ኣተ የብረዎ የ ዋይ ናተ ወደይ ነገር ጨነቐ ካደይ መፅ ኮሮ እዮ ውዕሉ ኳስ ሓድሩ ይሃቦ ቃትሪ ኮይኑ ዳበኢ ድኸዶ ኣትዮ እማ ኩሉ ሸዓደላቆ ዘመና ንነብር ኮይኑ ንድዕንቁ ዛመና ንሓድጎ ኮይኑ ንድዕስኣይና ናቕንሶ ኮይንና ማ ወይ ኩልና ንወፅነና ካብቶም ትማል ምሸት ድወፁ 11 ሓደ ወድኸ እዩ ወ ዋይ ይኽድ ታማ ደገብሬ ሓደ ሓምሓምስ ሕዘየ ብለድኣም ጀግና ወዲ ጀግና ዳ ኮነ ይወደይ ይኽዳም ጥይት ብግንባር ወይ ብሕቑ ከየወቅዖ ሰላም ኮይኑማ ዝዓዱ ብሰላም ድምለስ ይገብሮ ታማ ክብል እሱ እዩ ድበሃል ዳኣም ወዲ መን ኸይ ድማ ወዲ መን ቃሪ እዛ ምድሪ ኮዱ ኩልና ማዕርያ ትበፅሐና ኩሉ ትግራዋይ ኩሉ ብማዕርኢ ትበፅሐ ስለ ድኾነማ እስኽለ ውሽጢ ዓዲ ኮይንኸ ዕድቀይ ስንቂ ብጠመየ ወዲ ሰላ ተጋሩ ድኾነይ ኣትሓፍቲ ምሽጠርማ ሸልገይ ኦሽማል ድመስል የለይ ሃምዚ ድውለኽኪ ለምለም ዓይነ ኣትዮ እንድዕ ምሽጥርና ደይኸኣልናዮ እንድዕ ኩሉ ሽልካ ፋሱስ ኮይኑ ማዛዓ ንፋስ ትገብአና ኣብ ሓዳርዶ እሱ ኮይዱ ለኽኪ ጥጋው ሃመዓልካትም ነይት ኩሉ ነገር ክሻዕ ትኸልዎ ኮዩ መኣል ማኸልኩም ሞታ እዩ ዋ ጣጣ ጎጆ ዳ ኾነ ኢና ዋግዕ ለና ጥጋዋ ጣጣ ጎጆ ኮዩ ዳሕና ደውዕላት ኸ ዝጋሃር መስገን ሃመዓልካ ታይስኻ ክትጠበኛ ኸደይና ርክብ ብኣኻ ሰንክድ ዓዲ ክርበሽ እዩ እንታይ ትብለ ከይት ካደ ካይዳ ምፃ ክወ ጠበንጃ ንህኒ ትኹምበትር ኳ ደብለ ትርለኸያ ደይጠንገ ተሃለየኒኸ ሕደግዶ ጥጋቡ ብሓደ ዓብና ብሓደ በር ካፍትና ጎጎ ብሓደ በልዕና ዶ ተሃለየኒኸ ዝዶ ይበሃል ሕደግዶ ሓመ ካይዲ ሕደግ ዝሮዝሮ ትሕመይ ኣለኻ ካልእ ወግዕ ደጎዋ ትሕመይ ኣለኻ ተትሓሙኹም ማስኻ ሸፍነለይ ንህኒ ዶ ኮይኑ ንስኻ ትፈልጠለይ ብረት ካይዳ ምፃ ክዎ ከማለት እዩ ዚ ጥዑም ጥዑም ባና ውግዕ ሕደጎ ናኻሊ ሕደጎ ጁንታ ተኾነ ሕርጭ ብሕርጭ ኮይኑ እዩ ብመፅ ነገር የለ ገድ ሰላም ንነብር ንድሕር ኮይንና እዚ ሕዝና ንበ መንግስቲ ያመሕድረና እንድሕር ድ ኮነ ኣብ መንጎ ንኣኻትም ንኣታኻትኩ ንስኻትኩ ኣይትረብሽና ንርኦም እንነብረሉ እቲ ቀደም ቀደምኩ ዓሰርተ ግዜዳት ኣሰርና ሙስናያ ትወስድ ለኻ ሃምዚያ ትገብር ለኻ ዳተዋልኩ ዳተኣሰርኩ እዝማ ሰላ ጥዑይ መንግስቲ ማህበራዊ ጉዳይ ገብሩ ሸይሙ ኮፍቆብልኒ ብጣዕሚ ብጣዕሚ እወ ንስኻማ ኩሉ ስለ ትፈልጦማ ብደንብ ታመሓዳድር ኢኻ ጨለ ናቲ ቆልዓ ነገርካ ቆልዓ ወዳ ኸይዱ ኣፍደ ድገዳያግንኸዩ ኸይዱ